ኣብ ንዞባ ሞልቂ ንቕሓት ሕብረተሰብ ኣብ ምክልኻል ተመሓላለፍቲ ሕማማት ብሓፈሻ ዓሶ ድማ ብፍላይ ከም ንምባል ሓያል ጻዕሪ የካይዱ ከም ዘሎ ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ጎስጓስን ሓበሬታን ኣቶ ሱልጣን ስዒድ ምስ ነበርቲ ኣብ ዝተኻየደ ርክብ ገሊፆም። ሓላፊ ማእከል ጥዕና ንኡስ ዞባ ሞልቂ ነርስ ሰሎሙን ተስፋይ ብወገኑ ኣብቲ ንኡስ ዞባ ሕማም ዓሶ ንምጥፋእ ጎስጓሳትን ኣስተምሮታትን ከም ዘካይዱን ምስ ህዝቢ ብምውሃድ ከም ዝነጥፉን ሓቢሩ። ተሳተፍቲ ብወገኖም እቲ ንኡስ ዞባ ሰፊሕን ዝተረሓቐን ከምኡውን ጎቦታት ዝበዝሑ ኣብ ርእሲ ምዃኑ ዋሕዲ ትካላት ጥዕና ስለ ዘሎ ሚኒስትሪ ጥዕና ነዚ ሽግር እዚ ኣብ ግምት ብምእታው ተወሰኽቲ ትካላት ጥዕና ክኸፍተሎም ተላብዮም። ኣመሓዳሪ ንኡስ ዞባ ሞልቂ ኣቶ ዝርኣይ በርሀ ብወገኑ እቲ ዝውሃብ ዘሎ ኣስተምህሮ ኣድማዒ ምዃኑ ብምጥቃስ ህዝቢ ነቲ ብሰብ ሞያ ጥዕና ዝውሃቦ ኣስተምህሮ ብግቡእ ክጥቀመሉ ኣዘኻኺሩ። ሓላፊ ማእከል ጥዕና ንኡስ ዞባ ሞልቂ ነርስ ሰሎሙን ተስፋይ መወዳእታ ኣብቲ ንኡስ ዞባ ላምስያ ብክንዲ ንምከላኸሊ ካብ ጣንጡ ንኻልእ መዓላ ይውዕል ስለ ዘሎ ኣብቲ ግቡእ መዓልኡ ክውዕል ኣተሓሳሲቦም።